ሰላም ሰላም ዳዊት የካብ ዊኒፔክ አብዚ ሐጽረዋን አብያ ማሃ ኪቦርድ ከመገርካ ነ ገዛ ርስራ ስታይል ስታይልስ ወይ ደማ ሪትም ሰረ ሐጽርዝ በረመሰረታዊ ትምርቲ ከመህር መዲበ ወይ ደማ ሐሲበ ስለዘለሁ ፍላይ ደማ ነቶም አብ ሰፈላለ አብያተ ክርስቲያናት ተገልግሉ በሙዚቃ ምጽዋት ተገልግሉ ሰባት ማለት ነው። ነገዛርስኩም ቤት ወይ ደሞ ነገዛርስኩም ስታይል ሪትም ከመገርኩም ከተሰርሑ ተኸሉ አብያ ማሃትቦር ከመገርና ኹንጎብሮኹም ንኽእል አብ ብመገዲ ዩቲዩብ ሓድሽ ትምህርቲ ክጅምር ሓሲበ ስለዘለኹ ክንደይ ተኣኽሉ ሰባት ተገዲስኩም ክትከታተልዎ ከም ትኽእሉ ክፈልጥ ስለዘለኹ ቅድሚ ምጅማሬ ኮመንት ሃቡኒ ሼርከ ኣግበሮ ናብ ብዙሓት ክበፅሕ ኣብ ዝሓፀረ ግዜ ከዓኒ እታ ትምህርቲ ክንጅምራ ኢና ማለት እዩ። እግዚኣብሔር ይባርኹ።